በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ስም ክርስቲያን ወልድ ሁሉን እግዚአብሔር መንፈስ ቅዱስ መንፈሳውያን ተሰምኹም በረዓ ደቂ ተባዕትዮ በሰማንያ ደቂ አንስትዮ ከአብራክ መንፈስ ቅዱስ ተማይተን የርለን ሶሊድኩም አካልኩም አካል ክርስቶስ ሆነ ክርስቶስ ሰላም አሜን ኻቱም አሜን ኻቱም አሜን ለባህሪ ቅዱስ እግዚአብሔር አምላክና እሱ ፈቲው ፈቅዱ ለሰዓት ለጊዜ እዚ ለሰዓኛ ስሙ ተባረከ ተመስገን ይሁን። እግዚአብሔር አምላክ ፈቲው ፈቅዱ በዚ ናይ ዩቲዩብ ቻናል ካጋኔና እግዚአብሔር አምላክ ለፈቀዱ መጠን ሞለም አንቲ ስለ ናይ ዩቲዩብ ቻናል ዓለማው ታይል ምስራሕ አም ኻፈትና ይሁን ተወሳኹን ናይቲ ስያነ አሳይማው አው ወንደላ ተወሰና ናይ ሎጎ ምልክትኒ ስለዚህ ምስ ትርጉመን ለምንጋር ንሙክሬና ማለት ፈለምታግንስ ሜልን ፍላት ላክል አነ ስመይ መምህር ፊልሞን ብርሃኑ ይባል ናይ ሐዲሳት ትርጓሚ ምሩቅ መምህር ማለት ስለዚህ እዚ ናይ ዩቲዩብ ቻናል ፀያሄ ፍኖት ይባል ፀያሄ ፍኖት ተባሂሉ ተጸዋ መጽሐፍ ቅዱስ ዮሐንስ መጥምቅ ማለት አቦ ዘካርያስ አዲው ድማ ቅዱስ ኤልሳቤጥና እንጽዋ ናይ ልደት ነገር ተነስብ ከለና ድማ በብስራት መልአካዊ ተወለደ በብስራት መልአክ ተወለደ ግብሩ ስራሑ ሁሉ እግዚአብሔር አምላክ ለሐጉስ ለነበረ ቅዱስ አቦ ማለት እዩ። ስለዚህ ኣብ ትንቢተ ኢሳይያስ ምዕራፍ 40 ቁጥሪ 3 ሃምተ ነገሩን ዮሐንስ መጥምቅ ማለት ካብ ነቢያት ወገን ወንቁጸር ከሐዋርያት ወን መጀመሪያ ሐዋርያ ማለት እዩ። ስለዚህ ኣብ መጽሐፍ ቅዱስ ኣብ ትንቢተ ኢሳይያስ ምዕራፍ 40 ቁጥሪ 3 ታይተዋሂል ተቀሚጥ ነይሩ በነቢ ኢሳይያስ ናይ ትንቢት ቃል ተነግርሉ ነይሩ ማለት እዩ። እቲ ተነገረሉ ትንቢት ቃል ካብ ምድረ በዳ እንሆነ እግዚአብሔር ቃል ዝናገር እናሰበኸ ዝመጽእ ክሰብኽ ከሎ ድማ እቲ ከረን ዝኾነ እቲ ብርኽ ዝበለ ቦታ ትሕት ክብል እቲ ጉድጓዳ ድንግሎ ክመልእ እቲ ጸጸር ለይሙች መንገዲ ሁሉ ድማ ክሳኸል እንዳሰብኸ ዝመጽእ ማለት እዩ። ስለዚህ ድማ ፀያሄ ፍኖት ተባሂሉ ፀያሄ ፍኖት ተባለ ከናይ ቤተክርስቲያንና አስተምሮ ፍኖት መንገድ ማለት እዩ። ስለዚህ ዮሐንስ ታይላሌ ነገር ነይሩ ተይልና እቲ መንገድ ተባለሉ ናይ መንገድ ፀራጊ ትርጉም ነይዎሞ ፍኖት ፀያሄ ፀራጊ ፍኖት መንገድ እዩ። ስለዚህ ፀያሄ ፍኖት ክበሃል ከሎሲ እቲ ለካ ከም ዓለሙ መንገዲ ጽርያ ምጽራግ ከይኾነ መንገድ ተባለ ናይ ሰብ ልቡና ስለዚህ ታይላሌ ጸርግናሩ ነሱ መንስ መቀረብ መንግስተ ሰማያት ቀሪባ እያሞ ንስሓተው ላበለ ይሰብኽ የምህር ዝነበረኝ ስለዚህ ብትሰዓቲ ናይ ሰዓት ምርቴ ካብ ምድረ በዳ እናሰብ ከዳው ከተማ አትዩ ለማረ ናይ ሰብ ልቡና ሁሉ ክርስቶስ ለመቀበል የዘጋጂ ዝነበረ ናይ ሰብ ልቡና ክርስቶስ ለመቀበል ለተዘጋጀ ገይሩ ይሰብኽ ዝነበረ ቅዱስ አቦይ ማለት እዩ። ስለዚህ ቅዱስ ዮሐንስ መጥምቅ ፀያሄ ፍኖት እናንጽዋው ኣብዚ ግርም ግን ናይ ቅዱስ ዮሐንስ መጥምቅ ታሪኩ ብሙሉ ክንደይ ከለና ለሕና ኦርቶዶክሳውያን ብናይ ኦርቶዶክስ ተዋህዶ እምነት መንገዲ ልንመላለስ ንኹላትና ክርስቶሳውያን ዓብይ ትምህርቲ ይበና ማለት እዩ። ማንም ኣብ ዓለም ለሉ መምህር ሁሉ መምህራን ዮሐንስ መጥምቅ ዓብይ ምሳሌ ማለት እዩ። እንታይ ይገብር ኩሎም መምህራን ናይ እግዚአብሔር ቃል ሰቢኾም እቲ ለፍሬዎ ተኸታሊ ናብ ክርስቶስ ናይ ምሽጋር ክእለት ክልዮም እዮም ሓላፍነቶም እቲ ለምህርዎ ትምህርቲ እቲ ልናገርዎ ቃል እግዚአብሔር ከም ዘርኢ ኮይኑ ኣብ ሰብ ልቦና ክወድቕሞ እቲ ዘርኢ ድማ ፍረ ኣፍርዩ እቲ ሰማዓይ እቲ ተምሃራይ ኣካል ሁሉ ናብ ክርስቶስ ክበፅሕ ናይ ምግባር ሓላፍነት የለዎም ማለት እዩ። በዚ ኣብ ቅዱስ ዮሐንስ ወንጌል ምዕራፍ 3 ቁጥሪ 30 አካባቢ ክንርኢ ከለና ቅዱስ ዮሐንስ መጥምቅ እንታይ ይብል ቀዲሙ እሱ ስለ ንስሐ ላመር ናይ ንስሐ ጥምቀት የጥምቕ ነይሩ እሞ መጀመርያ ብዚ ስራሕ ኣለሃለ አይሁዳውያን ብዙሓት መጽኦም ኣው ይጥምቑ ነይሮም ብዙሓት ድማ ይኽተልዎ ነይሮም እቶም ዝኽተልዎም ነበሩ ህዝብታት እስኻ መን ኢኻ ዝብል ተፈላለዩ ጥያቄ ጠይቖም ነይሮም ድሓር ድማ ጌታና መድሓኒትና ኢየሱስ ክርስቶስ ኣብ ዮሐንስ መጥምቕ መሲኡ ክጥመቕ ክኢሉ ማለት እዩ። ከዚ ቀዲሞም ዮሐንስ እስኻ መን ኢኻ ኢሎም ዮሐንስ ክጥይቕዎ ከለዉ ክርስቶስ ኢኻ ክብልዎ ከለሲ ናይ ትሕትና ቃል ይናገር ነይሩ ማለት እዩ። ብዚ ትሕትናው ለአየ ለአኻትሚ ለመምህራኒ ለተምሃረይ ለምእመናን ኩላትና ኒና ናይ ትሕትና መምህር ብምዃን ኣብነት ኮነና ቅዱስ አቦይ ማለት እዩ። በረከት ምስላትና ይሕደረና። ስለዚህ ኣነ ኣብ ቃል እንምሃሮታይ ኣነ ክርስቶስ ይኹን ኺሉ ኳስ ክርስቶስ ኮንሲ ናይ ጫማው መእሰርኳ ድን ለመፍታሕ ዘይካለን ዘይተገበን ሰበይን ናይ ትሕትና ቃል ተናገሪ
ስለዚህ ኣብዚ ግዜ ጎይታና መድሓኒትና ኢየሱስ ክርስቶስ ናብ ዮሃንስ መጥምቕ መፂኡ ሃም ተጠምቐ ድማ ያው ቅዱስ ማቴዎስ ወንጌል ምዕራፍ 3 ተቐሚጡ ንረኽቦ ኢና ማለት እዩ። ኣብዚ ግዜ ቅዱስ ዮሃንስ መጥምቕ ጎይታና መድሓኒትና ኢየሱስ ክርስቶስ ላብ ክመፅእ ከሎሲ ስመ አብከ ወስመ ወልድ ለሊከ ወስመ መንፈስ ቅዱስ ህልው ውስቴትከ ባዕድ አጠምቅ በስምከ በስመ መን አጠምቅ ችያከ ይልዎ ነይሩ። ኣነሲ ስመ አብከ ወስመ ወልድ ለሊከ ወስመ መንፈስ ቅዱስ ህልው በውስቴትከ ኣብ ብህልውና ምስኣኻ ርእዩ ወልድ እስኻ ኢኻ መንፈስ ቅዱስ ድማ ብህልውና ካብኣኻ ተፈልየ ይፈልጥ። ስለዚ ልባዕዳን ወይም ለለይ ኣምኑ ሰባት ከጠምቕ ከለኹ ብኣብ ብወልድ መንፈስ ቅዱስ ኢለ ዘጠምቕ። ስለዚ ንኣኻ ሲ ኣነ ብመን ኢለ ከጠምቐካ ክብሎ ከሎ ብሩክ ወልዱ ከሳቴ ብርሃን እስኻሲ ብሩክ ኢኻ ወዲ ብርሃን ዝገልፅ ኣምላክ ቅዱስ ወዱ ብሩክ ወዲ ኢኻ ኢልካ ኣጥምቐኒ ኢልዎ። ኣብዚ ኣያጥምቐይከ ይብሎ ናትኻ ኣምላክ ኣጥሚቑ ተባሂሉ መጥምቀ መለኮት ክትበሃል ናተይ ድማ ብእድ ባርያው ተጠምቑ ተባሂሉ ናተይ ትሕትና እውን ክንገር ስለዝኾነ ፅድቂ ኩሉ ንፈፅም ኢሉ እውን ጎይታና መድሓኒትና ኢየሱስ ክርስቶስ ተናጊርዎ እዩ ማለት እዩ። ስለዚ ኣንታ መጀመርያ ዝነገርኩም ኣብ ቅዱስ ዮሃንስ ወንጌል ምዕራፍ 3 ቁፅሪ 30 ንርኢ ከለና ሓደ ቃል ነግኒና ናተይ ጉባኤ ትሕትሕት ትብል ናቱ ግን ልዕል ልዕል ትብል ናተይ ጉባኤ ድኽም ድኽም ትብል ናቱ ጉባኤ ግን በርቲዓሲ ክትሰፍሕ ይግባእ ኢሉ ቅዱስ ዮሃንስ መጥምቅ እውን ይናገር እዩ። እዚ ንምንታይ ከምዚ ኢሉ ተናጊሩ ተይልና ናይ ጎይታና መድሓኒትና ኢየሱስ ክርስቶስ ድሕሪ ዮሃንስ መጥምቅ ልክዕ ከምቲ ዮሃንስ መጥምቅ ነስሑ እመኑ ተነሱ መንግስቲ ሰማያት ቀሪባ ኢሉ ዘምር ነበረ ክርስቶስ እውን ትምህርቲ ዝቐፂሉ ኣሚሩ። ስለዚ ኣብዚ ግዜ እዚ እቶም ዮሃንስ ዝኽተልዎ ዝነበሩ ብዙሓት ሰባት ብዙሓት ህዝብታት ዮሃንስ ምኽታል ኣቋሪፆም ናብ ጎይታና መድሓኒትና ኢየሱስ ክርስቶስ እዮም ምኽታል ጀሚሮም ማለት እዩ። ኣብዚ ግዜ እዚ ናይ ቅዱስ ዮሃንስ ደቀ መዛሙርቲ ነበሩ ቀሪቦም ናትኻ ዝኽተሉ ዝነበሩ ህዝብታት እሞቲ ኣብኣኻ መፂኡ እተጠመቐ ብኢልካ ዝተጠመቐ ብክርስቶስ ልኡዮም ዝኽተልዎ ዘለዉ። ስለዚ ናትካ ጉባኤ እናደኸመት ናቱ ከምዚ ህዝቢ እናበርከተ ይኸድሎ ኢሎም እሱ ድማ ከምዚ ኢሉ ተናጊሩ እቲ ዝኽተልዎ ዘለዉ ሰማያዊ ኣምላክ ከም ዝኾነ እቲ ዝኽተልዎ ዘለዉ ካብ ምድሪ ከይኮነ ካብ ሰማይ ከም ዝኾነ እሱ ድማ መርዓዊ ከም ዝኾነ መርዓት እትፅበዮ ዘላ መርዓዊ ከም ዝኾነ ስለዚ ኩሉ ህዝቢ ኣነ ዘንብሮ ዝነበርኩ መንገዲ ፀራጊ ፀያሂ ፍኖት እየ መንገዲ ፀሪገ ድማ እቲ ህዝቢ ናብ ክርስቶስ ናይ ምሽጋር ሓላፍነት እዩ ነይሩኒ። ስለዚ ካብዚ ተላዕለ ኢልዎ ናተይ ጉባኤ ናተይ ዝኽተለን ሰብ ቀኒሱ ናብ ክርስቶስ ክሻገር ይግባእ ኢሉ ቅዱስ ዮሃንስ መጥምቅ ልትኦም መፂኦም ጥያቄ ዝጠየቕዎ ኣካላት መልሲ ክህቤና ንርኢ ማለት እዩ። ስለዚ ኣብቲ መጀመርያ ከም ትናገርኩም ልክዕ መምህራን ኩላቶም ኣብዚ ዓለም ዘምህርዎ ትምህርቲ ብልሰብክዎ ስብከት ብልናገርዎ ብልምስክርዎ ቃል እግዚኣብሔር ሰብ ክኽተሎም ኣይኮነ ናይ ምግባር ሓላፍነት ዘለዎም ኳልኣስ እንታይ እዮም ክገብሩ ይግባእ እቲ ዝተኸተሎም ሰብ ብኣቶም ብቃለ ወንጌል ኣሚሮም ቃለ ወንጌል ሃኒፆም ናብ ጎይታና ናብ መድሓኒትና ናብ ኢየሱስ ክርስቶስ ናይ ባህሪ ኣምላክነቱ ናብ ምእማን ናይ ባህሪ ኣምላክ ምዃኑ ናብ ምቕባል ብኡ ድማ ፀኒዖም ምፅናዕ ማለት እምነቶም ሃይማኖቶም ጎይታና መድሓኒትና ኢየሱስ ክርስቶስ ክኾነሎም ናይ ምግባር ሓላፍነት ናብ ኢየሱስ ክርስቶስ ናይ ምሽጋር ሓላፍነት እኒሄዎም ማለት እዩ። ስለዚ እዚ ስለ ቅዱስ ዮሃንስ ኣፈወርቅ ብዙሕ ዝንገርኒ ኣብ ወፃሊ ክንጋነ ከለና ብጣዕሚ ሰፋሕቲ ትንታነታት ኣብ ናይ ቅዱስ ቤተክርስትያን ኦርቶዶክስ ተዋህዶ ቤተክርስትያን ኣስተምህሮ ስፍሕ ዝበለ ናይ ወንጌል ግልጋሎት ብዚ ናይ ዩቲዩብ ቻነል ክህልየና እዩ ማለት እዩ። ስለዚ ቅድሚ እዚ መልእኽቲ መፅኣየ ግን ኣብዚኣ ፀያሂ ፍኖት ኢልና ንፅውዕ ዘለና እውን ኩላትና ደቂ ቤተክርስትያን እኒአና ናይ እግዚኣብሔር ስም ክንዲ ዝከኣለና ክንምስክረሉ ስለ እግዚኣብሔር ኣምላክ ኣምላክነቱ ስለ ሓያልነቱ ስለ ኩሉ ነገር ከኣላይነቱ ክንምስክር ክንናገር ይግበአና እዩ። ስለዚ ናይዚኣ ዩቲዩብ ኣካውንት ምኽፋት ናይዚኣ ዩቲዩብ ቻነል ምኽፋት ድማ ኩላትና ክንዲ ዘላትና ስለ እግዚኣብሔር ኣምላክነት መስኪርና ስለ ጎይታና መድሓኒትና ኢየሱስ ክርስቶስ ናይ ባህሪ ኣምላክነት ካብ ቅድስት ድንግል ማርያም ፍፁም ድንግልና ካብ ምውላዱ ስለ ክብረ ድንግል ማርያም ስለ ክብረ ቅዱሳን መላእክት ስለ ክብረ ፃድቃን ስለ ክብረ መስቀሉ ስለ ክብረ ታቦት ብጠቕላላ ስለ ዶግማን ቀኖናን ናይ ቅድስት ቤተክርስትያን ኣስተምህሮ ክንደዓቑና ዝንማሃረላ እያ ማለት እዩ። እዚኦም ትምህርትታት እዚኣቶም ብተኸታታሊ እነመሓላልፈላ እያ ማለት ስለ ፀያሂ ፍኖት ኣባሃለና ንምንታይ ልክዕ ዮሃንስ መጥምቅ ናይ ጎይታና መድሓኒትና ኢየሱስ ክርስቶስ ሰባት ኣሚሩ ናብ ጎይታና መድሓኒትና ኢየሱስ ክርስቶስ ሓምላ ብፅሓፍሉ ብዚኣ ዩቲዩብ ቻነልና ድማ ቃል እግዚኣብሔር ተነጋጊርና ተማሂርና ሰባት ኩላትና በብዘለናይ ብፅድቂ ናብ ጎይታና መድሓኒትና ኢየሱስ ክርስቶስ ምብፃሕ ምእንቲ ክንኽእል ያው ስያሜኡ ካብ ቅዱስ ዮሃንስ መጥምቅ ዝወሰድናዮ እዩ ማለት እዩ። ስለዚ ኣብዚ ቤተሰብ ክትኾኑ ከለኹም ያው እትርእይዎ ሎጎ እኒኦ
ሓደ ናይ ቤተክርስትያን ሎጎንያ መስቀል ለላታ ብክቢ ቤተክርስትያን ትምሰል ሎጎና እሳ ወናምን ባሃት ቅድስት ቤተክርስትያን ኣብዚ ዩቲዩብ ቻነል ብናይ ሐዋርያት አስተምሮ ዝጸናት بكريستوس دم مسارتنا لتمسرتس لقدس توحد ቤተክርስቲያን ሓንቲ እውን ስለዝኾነት ንዘለኣለም እውን ናይ ገነት ናይ መንግስቲ ሰማያት ምሳሌ ልትኾን ቤተክርስቲያን ምስኣ እተምህሮም አስተምሮ እሳ እትብና ምኽርታት ብዚ ልመሓላለፍ ምዃኑ ንምግላጽ ተኣክል መንገዲ ያው ቅዱስ ዮሐንስ መጥምቅ ፀያሕ ፍኖት ኢልና ኢና ፍኖት ዝተባሃለ መንገዲ ስለዚህ እቲ መንገዲ ዝተባሃለ ሃይማኖት ብመንገዲ ይምሰል ምክንያቱም ሃይማኖት ማለት ለእግዚአብሔር አምላክ እንወስሐዱ መንገዲ ስለሆነ ካልእ ትርጓሜታት እውን እንየዎ ስለዚህ بزي ዩቲዩብ ድማ አቀረፍት ሰዓትና ኣብ ተኻልና ክፍለ ጊዜ ሁሉ ቃል እግዚአብሔር ተማሂርና ቃል እግዚአብሔር ተማሂርና መንገድና ሁሉ ጽድቅ ኮይኑ እግዚአብሔር አምላክ ደሞች ህይወት ክለና ያው ለካ ሓንቲ ናይ ጽድቅ መንገዲ ኮይና ምን ተገልግለና ያው ለካ ፍኖት ልና ያለልና ማለት እዩ ኣብ ማእኸል መጽሐፍ ቅዱስ ቤተክርስቲያንና ያው ለካ ሓንቲ መናፍቃን ነገር ወይ ሆነ ቤተክርስቲያንና አመሰራርታ ጎይታ መድኃኒትና ኢየሱስ ክርስቶስ መሰረታ ደሙ ጉልላታ ድማ እሱ ባዕሉ ጎይታ መድኃኒትና ኢየሱስ ክርስቶስ ስለዚህ ከጉልላታ እስከ መሰረታ ክርስቶስ እትሰብኽ ቤተክርስቲያን መሰረታ ከም መጽሐፍ ቅዱስ ኣብ ወንጌል መሰረታ ስለዚህ ካብ ወንጌል ተላዒላ ስለ ናይ ጎይታ መድኃኒትና ኢየሱስ ክርስቶስ ናይ ባህሪ አምላክነት ትናገር ስለ ስላሴ ሓደነት ሰለስተነት እተምርያ ስለ ክብረ ቅዱሳን መላእክት እተምርያ ስለ ቅዱሳን ነቢያት ሐዋርያት ሰማዕታት ስለ ጻድቃን ስለዚያቶም እውን እትምስክርያ ቅዱስ ቤተክርስቲያን ማለት እዚ መሰረትነታ ካብ መጽሐፍ ቅዱስ ውሽጢ ካብ መጽሐፍ ቅዱስ ወጻኢ ዝኾነ ምንም ዓይነት አስተምሮ ትምህርቲ ስርዓት ይብለን ስለዚህ እትደሎ ስርዓት ትምህርቲ ሁሉ መጽሐፍ ቅዱሳዊ ኣብ ወንጌል መሰረትነት ለተመስረተ ትምህርቲ ንማሃሪና ማለት እዩ እግዚአብሔር አምላክና ሓጊዙና ኣብዚ እንማሃሮ ትምህርቲ ሰማዕቲ አድነቅቲ ብቻ ከይኾነሲ ሁላትና ብልሰማዕና የክንል ተኻለና ከም ወጣንነት ከም ማእከላውነት ከም ፍጹምነት 30 60 100 ደስ ዝብል ፍረ ኣፍርና ኩሉ ግዜ ወድ ሰብ ካብ እግዚአብሔር ተፈለየ ተኮይኑ ልሞት ማለት እዩ እዚ ማለት ሃመየተልና ካብ ስጋ ተፈለየት ነፍሲ ወይ ስጋ ነፍስ ተፈለየ ስጋ ልሞት ሃም ሆነ ሁሉ ካብ እግዚአብሔር ተፈለያ ልትነብር ነፍስ እውን ልካ ልሞተት ያ ማለት እዩ ሞታ ለነፍስ ርሂቅ እግዚአብሔር ለም አቦታትና ሃምን ነገር ስለዚህ ሁላትና ዓለም ክንነብር ከለና ንሕሰብ ልግበአና ስለ ናይ ዓለም ሐሳብ ብቻ ኮነ ይግባይ ዓለም ለሎ ነገር ሁሉ ሓላፊ ቅዱስ ዮሐንስ መልእኽታም ዚ ቅዱስ ዮሐንስ ወንጌላዊ ኦ አሃዊ ታፍቅር ወደ ዓለም ወይ ዘሃሎ ውስጥ ዓለምን ሓላፊ ፍትወትን ሓላፊ ስመ ሁሉ ሓላፊ ይወቱ ስለዚህ አሕዋተይ ዓለም ለሎ ነገር ሁሉ አይትፍተይዎ ታው ዓለም ለሎ ፍትወቲ ድሌቲ ለሎ ነገራት ሁሉ ሓላፊ ጠፋኢሉ ሓምን መኸረና ሓናውን አብለናሉ ቦታ ሁሉ ቤተክርስቲያን ያው በዚያ ብቻ ናይ ቤተክርስቲያን ግልጋሎት ምግናይ ንኽእልና ማለት አይሆን እዚያ ግን ለቤተክርስቲያን ከተሻገረና ቤተክርስቲያን ድማ ናይ ጎይታና መድኃኒትና ኢየሱስ ክርስቶስ ስጋና ደሙ ከተቀበለና ለመጽእ መንግስቲ እግዚአብሔር ድማ ድልዋት ኮይና ንጸናሕ ንሰብኾሉ ስለዚህ እቲ ናይ መጽሐፍ ቅዱስ ምሳሌ እዚ ኣብዚኣ ዩቲዩብ ቻነል ልባዋ አስተምሮታት ናይ ወንጌል አስተምሮታት እዮም ኦርቶዶክሳዊ ተዋህዶ ቤተክርስቲያን እተመሓላልፎም አስተምሮታት ኣብዚ እንማሃሮም እዮም ክኾኑ ማለት እዩ ጠቅላላ አሎ ግን እቲ ቤተክርስቲያንና ኣብ መሰረት ወንጌል ብወንጌል መሰረት ነጥያት ሓኒፃ እዚ ንምግላጽ ለተደለየ ማለት እዩ ስለዚህ ኩልኻትኩም ኣብዚ ኒኹም ኣሕዋተይ ሰብስክራይብ ዝገበርኩም ካብ ልቢ ብስም እግዚአብሔር ከመስግን ይደሊ ገና ኣብ መጀመርያ ደረጃ ኢና እንሄና ብቐጻሊ ግን ብትግርኛ ብኣማርኛም ብተፈላለዩ ቋንቋታት ናይ ቤተክርስቲያንና ሚስጢር ኣብዚ ላሕና ክንገረና ንመሃረልና ማለት እዩ ስለዚህ ልለይ ሼር እና ሰብስክራይብ ልለይ ገበሩ ያው ሼር ብምግባር ሰብስክራይብ ክኾኑ ቤተሰብ ክኾኑ ብምግባር ሁላትና ብስፍሓት ብዙሕ ንማሃሩ ልቡና አስተምሮታት ስለሌለው ካብ ቦታትና ዝተማሃርና ትምህርቲ ንመሃረልና ማለት እዩ አላዓይሉ ለጀመረና አጀመር ለፈጽመና ናይ አቦታትና አምላክ ስሙ እግዚአብሔር አምላክና ስሙ ለተባረከ ለተመስገነ ይሁን ወለወላዲቱ ድንግል ስብሐት ለእግዚአብሔር ወለወላዲቱ ድንግል ወለመስቀል ክቡር ይጽናሕና ሼር ሰብስክራይብ ምግባር ቤተሰብ ኮንና ለሐዋትና ለመሐዝና ሁላችንም ሼር ምግባር ንተሓረስ ስብሐት ለእግዚአብሔር